ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልቲ መደብና። ንሎሚ ሰሉስ 13 ታሕሳስ 2022 ኣብ እነቕርቦ ሰሙናዊ መደብ ስፖርት፣ ኣብዚ ዕለት ኣብ መንጎ ሃገራት ኣርጀንቲናን ክሮኤሽያን ንዝካየድ ግጥም ፍርቂ ፍጻሜ ዋንጫ ዓለም ቀጠር ዝምልከት ጽሑፍ፣ ከምኡውን ንእንግሊዝን ፈረንሳን ዝመርሐ ብራዚላዊ ዳኛ ኣብ ኢንሳይክሎፒድያ ዊኪፒድያ ተዘሊፉ፣ ኣብ ቀጠር ክልተ ጋዜጠኛታት ብሃንደበት ሞይቶም፣ ድሕሪ 21 ዓመታት ዓወት ውላዳ ኣብ ሜዳ ተረኺባ ዘስተማቐረት ኣደ ኣብ ትሕቲ ዝብሉ ኣርእስታት ዝተዳለዉ ትሕዝቶታት ክንምልከት ኢና። ክትከታተሉና ብኽብሪ ንዕድመኩም። ብብርክት ዝበሉ ኣፍቀርትን ተንተንትን ኩዕሶ እግሪ ኣብ ታሪኽ እቲ ዝበለጸ ዋንጫ ዓለም እናተባህለ ዝግለጽ ዘሎ መበል 22 ውድድር ጽዋእ ዋንጫ ዓለም ልቢ ሰዓብቲ እናንጠልጠለን ካብ ትጽቢት ወጻኢ ዝኾኑ ውጽኢታት እናተኣናገደን ቁጽሪ ተሳተፍቱ ካብ 32 ናብ ኣርባዕተ ሃገራት ኣጽርዩ ይርከብ። ሎምን ጽባሕን ምሸት ብዝሰላሰል ግጥማት ፍርቂ ፍጻሜ ድማ ናብቲ ዝመጽእ ሰንበት ሰዓት 6 ምሸት ዝካየድ መዛዘሚ ምዕራፍ ክበጽሕ እዩ። ብመሰረት ተሰሪዑ ዘሎ ውጥን ሎሚ ሰዓት 10 ምሸት ሃገራውያን ጋንታታት ኣርጀንቲናን ክሮኤሽያን ኣብ ስታድየም ሉዛየል ኣይኮኒክ ብመንጎኝነት ኢጣልያዊ ዳኛ ዳንኤል ኦርሳቶ ዝጻወታ ክኾና እንከለዋ፣ ጽባሕ ኣብ ተመሳሳሊ ሰዓት ድማ ኣፍሪቃዊት ሃገረ ሞሮኮን ፈረንሳን ኣብ ስታድየም ኣልበይት ክቃለሳ እየን። ንግጥም ኣርጀንቲናን ክሮኤሽያን ዝድህስስ ጽሑፍ ተዳልዩ ኣሎ፣ ሰዓቡና። ኣብ መኽፈቲ ጸወታኣ ብስዑዲ ዓረብ 2 ብ1 ድሕሪ ምውራዳ ኣብ ትሕቲ ልዑል ጸቕጢ ኣትያ ዝነበረት ኣርጀንቲና ኣብ ዝሰዓቡ ግጥማት ካብ ውድቀታ ተንሲኣ ትንፋስ ሰኺዓ ንሜክሲኮ፣ ፖላንድን ኣውስትራልያን ድሕሪ ምስዓራ ናብ ርብዒ ፍጻሜ ሰጊራ። ኣብዚ መድረኽ ከኣ ብሃንዳስነት ሕመረት ኣንቀሳቐሲ ሞተራ ሊዮኔል ሜስን ብልዑል ኣበርክቶ ዋልታ ልዳታ ኢማልያኖ ማርቲነዝን ጥዕና ልቢ ዝፈታተን ፍጻሜታት ኣብ ዝተንጸባረቖ ጸወታ ንኔዘርላንድ ብፍጹም ቅላዕ ረቲዓ ሎሚ ምሸት ኣንጻር ክሮኤሽያ ንምጽዋት ቆጸራ ፈልያ ትርከብ። ኣብ ታሪኻ ክልተ ግዜ ጽዋእ ዋንጫ ዓለም ዘልዓለት ኣርጀንቲና ቅድሚ ሕጂ ከም ዝተራእየ ናብ ፍርቂ ፍጻሜ እንተ ደኣ ኣትያ ናብ ናይ መወዳእታ ምዕራፍ በጺሓ ንዋንጫ ንኽትጻወት ኣይከእግማን እዩ። እዛ ጋንታ ቅድሚ ሕጂ ሓሙሽተ ግዜ ምስ ካልኦት ሰለስተ ሃገራት ኣብ ቅድመ መዛዘሚ ኣብ ዝረገጸትሉ ኣብ ኩሉ ዓወት ዝተደረረት ክትከውን እንከላ ናይ ሎሚ ምሸት ጸወታ ዕሉል ደጋፊኣ ዲያጎ ማራዶና ኣብ ዘይብሉ ብካልኦት ብዓሰርታት ኣሽሓት ዝቑጸሩ ባራስ ብራቫስ ብዝብል ስም ዝፍለጡ ደገፍታ ማሚቓ ነዚ ታሪኽ ንሻድሻይ እዋን ንምስትምቓር እዩ ክኸውን። ብድንቂ ጥበብን ምልከትን ኩዕሶ እግሪ ኣብ መላእ ዓለም ንስሙ ጸለል ዘበለ ሊዮነል መሲ ብደቂ ሃገሩ ኣመና ፍትውን ኣብ መሬት ማራዶናን ሊዮነልን ዝኾነት ኣርጀንቲናየ ተወሊደ እናተባህለ ዝዝመረሉን እኳ እንተኾነ ዛጊት ግን ንዲያጎ ኣርማንዶ ማራዶና ዝዳረግ ክብሪ ኣይረኸበን ዘሎ። እቲ ምኽንያት ድማ ከምቲ ማራዶና ንኣርጀንቲናውያን ጽዋእ ዋንጫ ዓለም ዘረከቦም ንሱ እውን ብግዲኡ ነዛ ዋንጫ እዚኣ ኣብ ኢዶም ከስተልሞም ብዘይምኽኣል እዩ። ብደረጃ ክለብን ብውልቁን ኣብ ላሊጋ ስጳኛ፣ ሊግ 1 ፈረንሳ፣ ሻምፒዮን ሊግ ኤሮጳ፣ ሻምፒዮን ክለባት ዓለምን ካልኦት ውድድራትን ማእልያ ዘይብሉ ስልማታት በእዳዉ ዝረምሰሰ ወናኒ ሸውዓተ ብልጫ ባሎን ዶር ሜሲ ክለቡ እምበር ሃገሩ ኣይንታይን እያ እናተባህለ ንነዊሕ ዓመታት ክሕመ ድሕሪ ምጽንሑ ኣብ ዝሓለፈ ዓመት ንኣርጀንቲና ሻምፒዮን ሃገራት ላቲን ብምግባር ኮፓ ኣሜሪካ ከግዝማ እኳ እንተኸኣለ ንደቂ ዓዱ ነታ ኣብ ፕላኔትና ዝኸበረ ስም ዘለዋ ጽዋእ ጆባእ ከብሎም ብዘይምኽኣሉ ግን ንኣፍ ሓመይቱ ሙሉእ ብሙሉእ ክዓብሶ ኣይከኣለን። ብቑጽሪ ውሑዳት ዘይኮኑ ኩዕሶ እግሪ ናይ ጋንታ ጸወታ ምዃኑ ዘንጊዖም ብመንጽር ሽልማት ዝልክዕዎ ሰዓብቲ እዚ ስፖርት እውን ንብሉጽነቱ ረሲዖም ሜሲ ዋንጫ ዓለም ክሳብ ዘይሰዓመ ማዕረ ፔለን ማራዶናን ከም ሓደ ናይ ኩሉ እዋን ኮኾብ ክስራዕ ዝኽእል ኣይኮነን ይብሉ እዮም። ኣርጀንቲና ብስዑዲ ዓረብ ድሕሪ ምስዓራ ኣብ ልዕሊ ሜሲ መልሓሶም ካብ ዝወርወሩ ሰባት ሓደ ውላዱ ንማራዶና ዲያጎ ጁኒየር ኮይኑ ዝኾነ ነቦይን ንሜስን ዘነጻጽር ሰብ ኩዕሶ እግሪ ዘይርእን ዘይርዳእን ጥራይ እዩ ክብል ተሰሚዑ። ኣብ 2014 ሰኣን ጽፉፍ ኣፈጻጽማ ወዲ ጋንትኡ ጎንዛሎ ሂግወይን ዋንጫ ዓለም ከልዕል ዘይተዓደለ ሜሲ ዕድሚኡ 35 ዓመት መሊኡ ምስ ምህላው ምናልባት እዚ ውድድር ዋንጫ ዓለም ናይ መወዳእትኡ ክኸውን ስለ ዝኽእል ኣፍ ሓመይቱ ንምዕባስን ማዕረ ማራዶና ንክኸበርን ተሪፋቶ ዘላ እንኮ ዕድል እዛ ኣብ ቀጠር እትሰላሰል ዘላ ውድድር እያ። ስለ ዝኾነ ኸኣ እዚ ኣመና ፈጣን ዝነበረ ተጻዋታይ ቅልጣፊኡ ይዛሕትልን ብቕዓቱ ከም ቀደም ኣብ ዝለዓለ ጥርዚ ኣየሃሉን ደኣ እምበር ንኣርጀንቲና ተሰኪሙ ኣብዚ መድረኽ ብምብጻሕ ብሉጽነቱ ኣብ ቦትኡ ከም ዘሎ ንዓለም ኣብ ርእሲ ምእማኑ ልዕሊ ዝኾነ ካልእ እዋን ብኒሕ ተደሪዑ ኣብ ሜዳ ክወርድ ምዃኑ ክሮኤሽያውያን ንምቁጽጻሩ ሓያል ስራሕ ክሓቶም እዩ። ኣብ ዋንጫ ዓለም ዝበዝሐ ሸቶታት ዘመዝገበ ኣርጀንቲናዊ ብምዃን ምስ ገብርኤል ባቲስቱታ ብማዕረ 10 ጎል ኣብ ቅድሚት ተሰሪዑ ዘሎ ሜሲ ሎሚ ንልዳት ክሮኤሽያ እንተ ደኣ ጥሒሱ ነዚ ክብሪ እዚ ንበይኑ ክብሕቶ እዩ። ሊዮነል መሲ ነዚ ናይ ሎሚ ጸወታ ኣመልኪቱ ኣብ ዝሃቦ ቃል፣ ክሮኤሽያ ኣዝዮም ኣሸገርቲ ጋንታ እዮም፣ ከምኡውን ሓያላት ተጻወትቲ ኣለዎም። ኣሰልጣኒኦም ምስኦም ካብ ዝሓለፈ ዋንጫ ዓለም ኣትሒዙ ዝጸንሐ እዩ። እዚ ጸወታ ፍርቂ ፍጻሜ ከም ምዃኑ መጠን ኣዝዩ ሓያል ግጥም ክኸውን እዩ ብምባል ዝጽበዮም ዕዮ ቀሊል ከም ዘይኮነ ኣሚቱ ኣሎ። ኣብ ዝሓለፈ 41 ግጥማታ 30 ግዜ ተዓዊታ፣ ኣብ 10 ማዕረ ወጺኣ ሓንሳብ ጥራይ ስዕረት ዝተሰከመት ብወዲ 44 ዓመት ሊዮነል ስካሎኒ እትእለ ኣርጀንቲና፣ ኣብዚ ጸወታ ካብቲ ኣብ ግጥም ኣንጻር ኔዘርላንድስ ዝተኸተለቶ ስርዓተ ኣሰላልፋ 3-5-2 ናብቲ ብብዝሒ እተዘውትሮ ቅዲ 4-3-3 ክትምለስ ምዃና ይግመት። ብክልተ ክንፊ ንዘጥቅዑን ዝከላኸሉን ኣገደስቲ ተጻወቱ ጎንዛሎ ሞንቴልን ማርቆስ ኣኩናን ብመቕጻዕቲ ዝኸሰረ ወዲ 44 ዓመት ኣሰልጣኒ ኣርጀንቲና ሊዮነል ስካሎኒ ብጸጋማይ ሸነኽ ንኒኮላስ ታግሊያፊኮ ክጥቀመሉ ከም ዝኽእል ግምታት ኣሎ። ከም ውጽኢት ናይዚ በዚ ክንፊ እዚ ዝካየድ መጥቃዕታ ካብ ዝሓለፈ ብተዛማዲ ክድረት ትጽቢታት ኣሎ። ብተወሳኺ እውን ኣብ ዝሓለፈ ጸወታ ብሰንኪ ሙሉእ ብሙሉእ ዘይሓወየ መጉዳእቲ ካብ መንበር ተቐየርቲ ነቒሉ ዝተጻወተ ኤንጂል ዲማርያ ኣንጻር ክሮኤሽያ ካብ መጀመርያ ክስለፍ ይኽእል እዩ። ናይ መወዳእታ ፍጹም ቅላዕ ሃሪሙ ዓወት ኣርጀንቲና ኣብ ልዕሊ ኔዘርላንድ ዘበሰረ ላውታሮ ማርቲነዝ ቅድሚ እቲ ቀዋሚ ተሰላፊ ኮይኑ ዝጸንሐ ጁልያን ኣልቫረዝ ቦታ ክወሃቦ ዕድል ኣሎ። ኣሌክስ ማካሊስተር፣ ኤንዞ ፈርናንዴዝን ብሊዮነል ሜሲ እናተኣልዩ ንማእከል ሜዳ ኣመሓዲሮም ናይ ሽቶ ዕድላት ክፈጥሩ እንከለዉ፣ ኣብ ድሕሪት ገብርኤል ሮሜሮን ኒኮላ ኦቶማንዲን ኣብ ቅድሚ ሓላዊ ማዕጾ ኢማሊያኖ ማርቲነዝ ዓሪዶም ኣብ ልዕሊ ጋንታኦም ንዝፍኖ መጥቃዕቲ ብንቕሓት ንኸበርዕኑ ሓላፍነት ክስከሙ እዮም። ኣብ 1991 ካብ ዩጎዝላቭያ ዝተፈልየትን ድሕሪ ሓደ ዓመት ድማ ኣህጉራዊ ተፈላጥነት ዝተዋህባን ናብ 4 ሚልዮን ዝጸጋጋዕ ህዝቢ ዘለዋ ክሮኤሽያ ኣብ 1998 ንፈለማ እዋን ኣብ ውድድር ጽዋእ ዓለም ተሳቲፋ ሳልሳይ ደረጃ ኣብ ዝሓዘትሉ፣ ተጻዋታይ እታ ጋንታ ዳቫር ሱከር ብሽዱሽተ ጎላት ዝለዓለ ኣመዝጋቢ ናይቲ ውድድር ኮይኑ ነይሩ። ቅድሚ ኣርባዕተ ዓመታት ኣብ ፍጻሜ ብፈረንሳ 4 ብ2 ተሳዒሮም ንፈለማ እዋን ጽዋእ ዓለም ካብ ምውናን ዝተኣጓጎሉ ክሮኤሽያውያን፣ ነቲ ዝበለጸ ኣባሎም ወዲ 37 ዓመት ሉካ ሞድሪች ሓዊስካ ዝበዝሑ ዕድመ ዝደፍኡ ብምዃኖም፣ ኣብ ፈለማ ኣዝዩ ትሑት ግምት እኳ እንተተዋህቦም፣ ካብ ምድቦም ንካናዳ ብ4 ብ1 ስዒሮም፣ ምስ ቤልጁም ባዶ ባዶ ተፈላልዮም፣ ኣብ ምዕራፍ ኣውዲቕካ ምሕላፍ ንጃፓንን ተዓዋቲት ናይዚ ውድድር ንኽትከውን ዝለዓለ ግምት ተዋሂብዋ ንዝነበረት ብራዚልን ብፍጹም ቅላዕ ብምውዳቕ ኣብ ድርኩኺት ፍጻመ ረጊጾም ይርከቡ። በዚ ውጽኢት እዚ ኸኣ ንሳልሳይ እዋን ኣብ ባብ ፍርቂ ፍጻሜ ብምእታው ሰነፋት ከም ዘይኮኑ ኣመስኪሮም እዮም። እዛ ጋንታ ኣብ መድረኽ ኣውዲቕካ ምሕላፍ ጽዋእ ዓለም ተወሳኺ ግዜ ተዋሂብዋ ኣብ ዘቃንዓቶ ዳሕረዋይ ሽዱሽተ ጸወታታት ኣብቲ ሓሙሽተ ዝተዓወተት ክትከውን ከላ፣ ኣርባዕተ ካብዚ ሓሙሽተ ኸኣ ብፍጹም ቅላዕ ላዕለዋይ ኢድ ዝሓዘትሉ እዩ። እዚ ድማ እዛ ስሚ ስሙያት ጋንታታት ዝኾነት ሃገር ኣብ ፍጹም ቅላዕ ብልጫ ከም ዘለዋ ዘመላኽት እዩ። ክሮኤሽያ ሎሚ ምሸት ልክዕ ከም ኣርጀንቲና ስልቲ ኣጸዋውታ 4-3-3 ክትጥቀም ትጽቢት ይግበረላ። ቅድሚ ኣርባዕተ ዓመታት ኣብ ሩስያ ብሉጽ ተጻዋታይ ናይዚ ውድድር ዝተሰምየ ሉካ ሞድሪች ኣብ ቀጠር ሓንቲ ቀረብ ጎል እኳ ኣጽሒፉ እንተሃለወ፣ ኣብ ጋንትኡ ዘለዎ ጽልዋን ኣገዳስነትን ግን መዘና የብሉን ጥራይ ዘይኮነ፣ ሜሲ ናይ ክሮኤሽያ እዩ ክበሃል ይከኣል። ንማእከል ሜዳ ክሓርስዎ ዝውዕሉ ማርቼሎ ብሎዞቪችን ማቴዮ ኮቫኪችን እቶም ምስ ሞድሪች ኮይኖም ንመስመር ምክፍፋል ሃገሮም ብዝግባእ ክቕልሱ ዝቐነዩ ኮይኖም፣ ንፈጠራታት ሜሲን ብጾቱን ኣበርዒኖም ንመልሰ መጥቃዕቲ ሃገሮም ኣብ ምብጋስ ክነጥፉ እዮም። ብደያን ሌቭሮንን ዮስኮ ግራቮርዲዮልን ዝምእከል መስመር ምክልኻል ክሮኤሽያ ኣብ ሓሙሽተ ግጥማት ዋንጫ ዓለም ሰለስተ ግዜ እኳ ጎል እንተዝሮቐ ጽኑዕ እዩ ክበሃል ይከኣል። ኣርጀንቲና ብኣግኡ ክትበስዖ እንተዘይክኢላ፣ ምስ ምጽንቃቕ ግዜ ሞራልን እምነትን ክሮኤሽያውያን ክትርንዕ ስለ ዝኽእል ንኽትደፍሮ ኣጸጋሚ ክኾና እዩ። እዚ ይኹን ደኣ እምበር፣ ኣሰልጣኒ ኣርጀንቲና ልዕሊ ክሮኤሽያዊ መዘንኡ ብተዛማዲ ብዓይነት ብሉጻት ዝኾኑ ተጻወትቲ ስለ ዝውንን፣ ንዝደኸሙ ኣባላቱ ብካልኦት ብሉጻት ተጻወትቲ ናይ ምትካእ ሓለፋ ክህልዎ እዩ። ኣንጻር ብራዚል ንቪኒሽዮስ ጁኒየርን ሮድሪጎን ልክዕ ኣብ ማይ ከም ዝኣተወት ኣንጭዋ ጸጥ ኣቢልዎም ዘምሰየ ተኸላኻላይ ዮስፒ ዮራኖቪች ምስ ቦርና ሶሳ ብምዃን ብክልተ ማእዝናት ንዝመጾም መጥቃዕቲ ከፍሽሉን ብግዲኦም ድማ ብክልተ ጸግዒ ብምውራር ናብ ክሊ ኣርጀንቲና ሓደገኛ ዝኾና ኳዕሳሱ ክልእኩን ትጽቢት ይግበረሎም። ብተጻወትቲ ብራዚልን ጃፓንን ንዝተሃርመሉ ፍጹም ቅላዓት ብምምካን ኣብ ካልኦት ክልተ ግጥማት ከኣ ንማዕጾኡ ከየርሓወ ብምጽዋት ሃገሩ ኣብዚ መድረኽ ንኽትበጽሕ ትርኑዕ ግደ ዝነበሮ ዶሚኒክ ሊቫኮቪች እቲ ክሮኤሽያ ብዝያዳ እትተኣማመነሉ ርእሰ ማል እዩ። ኣሰልጣኒ ዝላታን ዳሊች ኣንጻር ብራዚል ተቐይሩ ኣትዩ ጎል ንዘቑጸረ ብሩኖ ፔትሮቪች ካብ መጀመርያ ምስ ብሉጻት 11 ተጻወትቲ ብምስላፍ ዓስቢ ዘእተዋ ጎል ክኸፍሎ ከም ዝኽእል ይንገረሉ። ኣንድሬ ክራማሪች፣ ኢቫን ፐሪሲችን ንብሩኖ ፔትሮቪች ብኽልተ ጎኑ ተሰሊፎም ነቲ ብሰማይ ሰማይ ንዝመጽኣ ኩዓሳሱ ናይ ምግታእ ዓቕሙ ትሑት ዝኾነ መስመር ምክልኻል ኣርጀንቲና ስግኣት ክኾንዎ ይኽእሉ እዮም ዝብል ግምታት ኣሎ። ወዲ 56 ዓመት ዓላሚ ክሮኤሽያ ዳሊች ነቲ ኣንጻር ብራዚል ዝተኸተልዎ ሜላ ኣጸዋውታን ዝረኸብዎ ዓወትን ከም ተቓለስቲ ዝዓበና ምኩራት ኢና። ናይ ምቅላስ መንፈስና እውን ልዑል እዩ። ነዚ ዝገበርናዮ ኸኣ ክሮኤሽያውያን ጥራዮም ክፍጽምዎ ዝኽእሉ ብምባል ተጻወቱ ሓያል ናይ ዘይተሰዓርነት መንፈስ ከም ዝውንኑ ይሕብር። ንሱ ብተወሳኺ ሜሲ ኣዝዩ ሓደገኛ ተጻዋታይ ከም ምዃኑ መጠን ከም ዝጥንቀቑሉ እኳ እንተገለጸ፣ ንዕኡ ጥራይ ዝቆጻጸር ተጻዋታይ ግን ከም ዘይምድብን ምስ ብራዚል ዝተጠቕምሉ ኣብ ምክልኻል ዘተኮረ ንጋንታ ምልእቲ ኣብ ክሊ ሜዳ ኣገዲምካ ተጻወትቲ ኣንጻር ጋንታ ከተንፍስሉ ዝኽእሉ ቦታታት ናይ ምንፋግ ስልቲ ብምኽታል ንዝመጾም ጸቕጢ ክብድህዎም ምዃኖም ሓቢሩ ኣሎ። ንሱ ብተወሳኺ ኣርጀንቲና ኣንጻር ኔዘርላንድስ 2-0 መሪሓ ከተብቅዕ ክልተ ጎላት ኣተኣናጊዳ ብፍጹም ቅላዕ ክትዕወት ብምኽኣላ ንሓደጋ ቅልዕቲ ምዃና ዘርኢ እዩ ድሕሪ ምባሉ፣ ተጻወቱ ዝከኣሎም ክገብሩን 100 ካብ 100 ኣቕሊቦም ክሰርሑን ኣዘኻኺሩ፣ ናብ ፍጹም ቅላዕ እንተ ደኣ በጺሖም ልዕሊ ኣርጀንቲና ናይ ምዕዋት ተኽእሎ ከም ዘለዎም ኣፍሊጡ። ንመጋጥምተን ብፍጹም ቅላዕ በሊጸን ናብዚ መድረኽ ዝበጽሓ ኣርጀንቲናን ክሮኤሽያን ኣብዚ ዝዓበየ ውድድር ንሳልሳይ እዋን እየን ዝራኸባ ዘለዋ። ቅድሚ ሕጂ ኣብ ናይ ምድብ ጸወታ ኣብ ዝተራኸባሉ ኣብ 1998 ኣርጀንቲና 1-0 ክትረትዕ እንከላ፣ ድሕሪ 20 ዓመታት ኣብ 2018 ድማ ክሮኤሽያ 3-0 ብምዕዋት ሕኒኣ ሰለስተ ዕጽፊ ገይራ ፈድያ እያ። ነዚ ናይ ሎሚ ጸወታ ኣርጀንቲና ክትዕወተሉ እያ ዝብል ዓብላሊ ግምታት እዩ ዘሎ። ክሮኤሽያ እውን እንተኾነ ንብራዚል ካብ ሰዓረትን ከም ኣብ ካልኦት ብዓወት ዳዊት ኣብ ልዕሊ ጎልያድ ክምሰል ዝኽእል ሃንደበታዊ ውጽኢታት ዝተራእየን ንኣርጀንቲና እውን ዘይተሕምቐሉ ምኽንያት የለን። እቲ ምንታይሲ ኣብ ዋንጫ ዓለም ቀጠር ኣዒንትና ብዙሕ ክእመን ዘይክእል ተርእዮታት ክኽሰቱ ተዓዚበን እየን። ክሮኤሽያ ንኣርጀንቲና እንተ ደኣ ድሂኻታ፣ ድሕርታ ኣብ 1998 ከምኡውን 2002 ኣብ ክልተ ተኸታታሊ ውድድራት ዋንጫ ዓለም ኣብ ፍጻሜ ዝተጻወተት ብራዚል ነዚ ታሪኽ እዚ ዝደገመት ፋልመይቲ ሃገር ክትከውን እያ። እንግሊዝ ዝሓለፈ ቀዳም ኣብ ግጥም ርብዒ ፍጻሜ ዋንጫ ዓለም ብፈረንሳ 2-1 ተሳዒራ ካብዚ ውድድር ኣብ ዝተሰናበተትሉ፣ ተጻወትታ፣ ደገፍታን ኣብ ዝተፈላለየ ማዕከናት ዜና ዝሰርሑ ተንተንቲ ኩዕሶ እግሪ ዜናታትን ንጠንቂ ስዕረት ሃገሮም ከም ምኽንያት ብቐዳምነት ዘቐምጥዎ ነቲ ጸወታ ብዳንነት ዝመርሐ ብራዚላዊ ዊልቶን ሳምፔዮ እዩ። ብመንገዲ ኦረሊ ቹዋሜኒ ቅድሚ ምምዝጋባ ኣብ ልዕሊ ናይ ክንፊ ኣጥቃዓይ እንግሊዝ ቡካዮ ሳካ ብዳዮት ኡፓሜካኖ ርኡይ በደል ተፈጺሙ እዩ። እንተኾነ ግን ኣብ ክንዲ ነጻ ቅላዕ ዝወሃበና ጸወታ ክቕጽል ስለ ዝተገብረ እታ ኩዕሶ ናብ ልዳትና ከይዳ ተመዝጊባ። ብዘይካዚ ዳዮት ኡፓሜካኖ ንሃሪ ኬን ኣብ ከባቢ ክሊ ፍጹም ቅላዕ ሓንኪሉ ኣብ ዘውደቐሉ ፍጹም ቅላዕ ዝግብኣና ክነሱ ከልኪሉና ዝብልን ካልእን ክስታት እዮም ብዝተፈላለየ መራኸቢ ብዙሃንን ማሕበራዊ ሜድያን ኣቕሪቦምሉ። ካብዚኦም ፍልይ ብዝበለ መልክዕ ድማ ገለ ወገናት ድሕሪ እቲ ጸወታ ኣብ ኢንሳይክሎፔድያ ዊኪፒድያ ሰፊሩ ንዝርከብ ነቲ ዳኛ ዝምልከት ሓበሬታ ብተደጋጋሚ ብዝተፈላለየ ዘለፋታት ክልውጥዎ ኣምስዮም። ገለ ካብቲ ተቐይሩ ዝነበረ ድሓር ግን ዝተኣልየ ትሕዝቶታት ዊልተን ፔሬራ ሳምፔዮ ብ28 መስከረም ኣብ ተሬሲና ዴ ጎያስ ዝተወልደ ደጋፍ ፈረንሳ ዝኾነ ብራዚላዊ መታለሊ ዳኛ እዩ። ንፈረንሳ ምእንታን ኣድልዎ ክገብር ኣብዚ ቀረባ እዋን ምስ ኪልያን ምባፔ ላፕ ዝተሰምየ ትልሂት ተላህዩ። ሃሪ ኬን ምስ ተሓንኮለ ንእንግሊዝ ፍጹም ቅላዕ ብዘይምሃቡ ኣብ ትሕቲ መርመራ ይርከብ ዝብል ይርከቦ። ብዘይካዚ እቲ ሓበሬታ ንኣቶ ሳምፔዮ ዝመርሕ ከልቢ ስለ ዝጠፍአ እንተ ደኣ ረኺብኩሞ ሓደራኹም ምለስዎ፣ ምኽንያቱ ዝዳነ ጸወታ ኣለዎ ዝብል ዘለፋ እውን ሰፊርዎ ነይሩ። ካብ 1994 ዓመተ ምህረት ኣትሒዙ ንሸሞንተ ተኸታታሊ ውድድራት ጽዋዕ ዓለም ንተኸታተልቱ ጸብጻባት ከመሓላልፍ ዝጸንሐ ኣሜሪካዊ ጋዜጠኛ ግራንት ዋል ኣብ ስታድዮም ንግጥም ርብዒ ፍጻሜ ኣርጀንቲናን ኔዘርላንድስን እናተኸታተለ እንከሎ ብሃንደበት ንድሕሪት ዘልሓጥ ኢሉ ድሕሪ ምውዳቑ ትንፋሱ ሓሊፉ። ኣብ ምጅማር ዋንጫ ዓለም ንመሰል ግብረ ሰዶማውያን ዝውክል ሕብሪ ወይ ከኣ ኣርማ ዘለዋ ማልያ ለቢሱ ናብ ስታድዮም ብምምጽኡ ንኣስታት ፍርቂ ሰዓት ብኣኽበርቲ ጸጥታ ቀጠር ኣብ ትሕቲ ቁጽጽር ኣትዩ ዝነበረ ዋል መበል 48 ዓመት ልደቱ ብድሮቲ ዝዓረፈሉ ዕለት ምስ ኣዕሩኽቱ ኣኽቢሩ። ሓሙሽተ መዓልታት ቅድሚ ሞቱ ኣብ መርበብ ሓበሬቱ ኣብ ዘስፈሮ ጽሑፍ ን10 መዓልታት ዝኣክል ጽቡቕ ከም ዘይተሰምዖን ናብ ሕክምና ከይዱ ድማ ብሮንካይትስ ሓሚሙ ክኸውን ከም ዝኽእል ከም እተሓበሮን ገሊጹ ነይሩ። ፕረዚደንት ፊፋ ጂያኒ ኢንፋንቲኖ እቲ ዘይእመን ኢሉ ዝገለጾ ሞት ናይዚ ወዲ 48 ዓመት ጋዜጠኛ ዓሚቕ ሓዘን ከም ዘሕደረሉ ብምሕባር ብስሙ ብስም ፊፋን ኣፍቀርቲ ኩዕሶ እግርን ናብ ቤተሰብ እቲ መዋቲ መጸናንዒ መልእኽቲ ሰዲዱ። በዓልቲ ሞያ ሕክምና ዝኾነት በዓልቲ ቤቱ ወሃል ብሸነኻ ብሃንደበታዊ ሞት ሰብኣያ ከም ዝሰንበደት ምግላጽ መጸናንዒ መልእኽቲ ንሰደዱላ ዝተፈላለዩ ወገናት ኣመስጊና። ድሕሪ ዕረፍቲ ወሃል ኤሪክ ዝተባህለ ግብረ ሰዶማዊ ሓዉ ኣብ ማሕበራዊ ሜድያ ኢንስታግራም ቀሪቡ ወሃል ንዕኡ ክብል ነቲ ቀስተ ደበናዊ ሕብሪ ዘለዎ ኣርማ ከም ዝለበሰ ብምሕባር ሓወይ ብሰብ እዩ ተቐቲሉ ብምባል ኣጻብዕቱ ናብ መንግስቲ ቀጠር ኣወጣዊጡ። ጸኒሑ ግን ነቲ ክሲ ዝሓዘ ቪድዮ ካብ ህዝባውነት ናብ ብሕታዊ ብምልዋጥ ብዘይካ ንሱ ካልእ ሰብ ክዕዘቦ ከም ዘይክእል ገይርዎ። ዎል ስትሪት ጆርናል ዝተሰምየ ኣብ ሕቡራት መንግስታት ኣሜሪካ ዝሕተም ዕለታዊ ጋዜጣ ብወገኑ ከም ጸብጸቦ ጠንቂ ሞት ወሃል ሕማም ልቢ እዩ። ካብቲ ዘገርም ሞት ኣሜሪካዊ ጋዜጠኛ ወሃል 24 ሰዓታት ኣብ ዘይመልኣሉ ግዜ ኣልቃስ ምስ ዝተባህለ መደበር ቴሌቪዥን ዝሰርሕ ካልድ ኣልሚስላም ዝስሙ ብዛዕባ ግጥማት ዋንጫ ዓለም መደባት ዘዳሉ ቀጠራዊ ጋዜጠኛ ብሃንደበት ህይወቱ ምስኣኑ እዩ። ጠንቂ ሞት ናይዚ ቀጠራዊ ጋዜጠኛ ዛጊት ብንጹር ኣይተፈልጠን። ወሊድ ሬግራጉዊ ብ23 መስከረም 1975 ኣብ ኮርበይ ኤሶን ፈረንሳ እኳ እንተተወልደ፣ ተጻዋታይ ኩዕሶ እግሪ ኣብ ዝነበረሉ እዋን ንሃገራዊት ጋንታ ሞሮኮ ወኪሉ ኣብ 45 ግጥማት ተሰሊፉ። እዚ ን11 ዓመታት ማልያ ኣብ ፈረንሳ፣ ስጳኛን ሞሮኮን ዝመደበረን ክለባት ሬሲንግ ፓሪስ፣ ቱሉዝ፣ ኣያኪዮ፣ ሬሲንግ ሳንታንደር፣ ዲዮን፣ ግረኖብልን ሞግረብ ኣትለቲኮን ለቢሱ ዝተሰለፈ ተጻዋታይ ኣብ የማናይ ክንፊ መስመር ምክልኻል እዩ ዝጻወት ነይሩ። ኣብ 2009 ጫምኡ ምስ ሰቐለ ድሕሪ 3 ዓመታት ወይ ከኣ ኣብ 2012 ተሓጋጋዚ ኣሰልጣኒ ሃገራዊት ጋንታ ሞሮኮ ብምዃን ናይ ምዕላም ስራሕ ጀሚሩ። ኣብ 2014 ከኣ ዋና ዓላሚ ሞሮካዊ ክለብ ፋስ ራባት ክኸውን ተመዚዙ። ክሳብ ወርሒ ጥሪ 2019 ን6 ዓመታት ምስዛ ጋንታ ብሓባር ኣብ ዝተሳለየሉ ነታ ክለብ ሓንሳብ ሻምፒዮን ናይታ ብቦታላ ዝፍለጥ ሊግ ሞሮኮ ክገብራ እንከሎ ሓንሳብ ድማ ተዓዋቲት ዋንጫ ንግስነት ሞሮኮ ንኽትከውን ኣብቂዕዋ። ካብ ሞሮኮ ናብ ቀጠር ምግዓዝ ንክለብ ኣልዶሓል ዝኣለየ ሬግራዊ ኣብታ ሃገር ን1 ዓመት ኣብ ዝጸንሓሉ ንክለቡ ዘውዲ ሻምፒዮን ከም ትደፍእ ገይርዋ። ንሱ ኣብ ዝቐጸለ ዓመት 2021 ናብ ሞሮኮ ተመሊሱ ንክለብ ዋይዳድ ሒዙ ንግብጻዊት ክለብ ኣልኣህሊ ስዒሩ ሻምፒዮን ክለባት ኣፍሪቃ ብምዃን ድሕሪ ሑሴን ኣማውጣ ነቲ ኣፍሪቃዊ ክብሪ ዝበቕዐ ካልኣይ ሞሮካዊ ኮይኑ። ኣብ ዝሓለፈ ሰሙን ከም ዝገለጽናዮ ፈደሬሽን ኩዕሶ እግሪ ሞሮኮ ኣብ ወርሒ ነሓሰ ናይዚ ዓመት እዚ ንቦዝንያዊ ኣሰልጣኒ ሃገራዊት ጋንታ ሞሮኮ ቫሒድ ካሉጂክ ድሕሪ ምብራሩ ንወሊድ ሬግራዊ ቆጺርዎ። ነዚ መዝነት እዚ ምስ ተረከበ ድሕሪ 3 ኣዋርሕ ኣብ ዋንጫ ዓለም ቀጠር 2022 ኣብ ምስታፍ ዝርከብ ሬግራዊ ቤልጅም፣ ክሮኤሽያን ካናዳን ካብ ዝነበረኦ ምድብ ቀዳማይ ደረጃ ብምሓዝ ናብ መድረኽ ኣውዲቕካ ምሕላፍ ሰጊሩ። ንሞሮኮ ድማ ድሕሪ 1986 ዓመተ ምህረት ንመጀመርያ ግዜ ካብ ጉጅላ ናብ ዝቕጽል ምዕራፍ ኣሕሊፍዋ። ኣብ ዋንጫ ዓለም ቀጠር ምስ መደበር ቴሌቪዥን ኣልጀዚራ ኣብ ምስራሕ ትርከብ ጋዜጠኛ ስፖርት ኡሸር ኮሙጊሻ ከም ዝጸብጸበቶ፣ እዚ ወዲ 47 ዓመት ኣሰልጣኒ ን11 ዓመታት ከም ተጻዋታይ፣ ንካልእ ተወሳኺ 10 ዓመታት ድማ ከም ኣሰልጣኒ ኣብ ዝነጠፈሉ እዋን፣ ንልዕሊ ፍርቂ ዘመን ኣብ ከተማ ፓሪስ ፈረንሳ ዝተቐመጠት ፋጥማ ስማ ወላዲቱ ኣብ ሜዳ ብኣካል ተረኺባ ንጸወትኡ ይኹን ንግጥም ጋንትኡ ተዓዚባ ኣይትፈልጥን እያ። ሞሮኮ ናብ መድረኽ ኣውዲቕካ ምሕላፍ 16 ሃገራት ምስ በጽሐት ግን፣ ሬግራጉ ጋንትኡ ኣንጻር ኣብ ታሪኽ ኩዕሶ እግሪ ኤውሮጳን ዓለምን ዓቢ ዝና ዘለዋ ስጳኛ ንእተካይዶ ግጥም ወላዲቱ ብኣካል መጺኣ ንኽትዕዘቦ ዕድመ ኣቕሪቡላ። ወላዲቱ ድማ ዝሓለፈ ሰሙን ሞሮኮ ንስጳኛ ስዒራ ድሕሪ ሃገራት ካሜሩን፣ ሰኔጋልን ጋናን ናብ ርብዒ ፍጻሜ ዋንጫ ዓለም ዝሰገረት ራብዐይቲ ኣፍሪቃዊት ቀዳመይቲ ድማ ዓረባዊት ሃገር ኣብ ዝኾነትሉ፣ ውላዳ እውን ናብዚ ምዕራፍ እዚ ዝበጽሐ ፈላሚ ኣፍሪቃውን ዓረባውን ዓላሚ ክኸውን ኣብ ዝበቕዓሉ፣ ኣብ ስታድየም ኣልማዲና ኣልታዕሊምያ ብኣካል ተረኺባ ነቲ ፍጻሜ ብዓይና መስኪራ። ሬግራጉ ንስጳኛ ካብ ውድድር ጽዋዕ ዓለም ገሊፉ ናብ ትሪቢዩን ድሕሪ ምምርሑ፣ ወላዲቱ ፋጥማ ሓቒፋ ብምስዓም እንቋዕ ሓጎሰና ኢላቶ። ኣብዚ ሞሮኮ ድሕሪ ስጳኛ ንፖርቱጋል ድሂኻ ናብ ፍርቂ ፍጻሜ ዋንጫ ዓለም ዝሰገረት ፋልመይቲ ኣፍሪቃዊት ሃገር ምዃን ታሪኽ ዝሰርሓትሉ ዝዓበየ ውድድር ፕላኔትና፣ ወላዲት ሬግዌጉ ጥራይ ዘይኮነት፣ ንሶፊያን ቦፎል፣ ኣሽራፍ ሓኪምን ካልኦት ተጻወትትን ኣዴታቶም እውን ኣብ ስታድዮም ተረኺበን ንሞራል ደቀን ነዳዲ ይውስኻን ግርማ ናይቲ ጽምብላት ዓወትን ይኾና ኣለዋ። ክቡራት ተኸታተልትና፣ ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙ ኣሎ። ዝመጽእ ሰሙን ኣብ ተመሳሳሊ መደብ ብኻልእ ትሕዝቶ ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።